ከምቲ ዓንተወይ ዝበልናዮ ጓል ኣንስተይቲ ኩነታታ ሓሳስ ስለ ዝኾነ፣ ኣቦን ኣደን ንጓሎም ክጥንቀቑላ ኣለዎም፣ ሸረፋ ክትሕልዋ ኣለዋ። ወካፍቲ ዓቐን ናይ እስላም ካውፅዋ የብሎምን። ሊኣኑ ካብኡ ከውፅዋ እንድሕር ጀሚሮም፣ ብሕልፊ ወላዲ ብታእሽሙ እዩ ዝጥቀም ብድያታ። ተረዲእካ ኣሎ? እንድሕር ጓሉ ከልበትበት እንድሕር ትወፅእ ኮይና ደስ ኢልዎ፣ እዚ ደዩት እዩ። እዚ ደዩት እንታይ ማለት እዩ? ደዩት ማለት ስኒ እቲ ሕማቕ ኣብ ስድራ ቤቱ ዝርከብ ኣብ ናይ ሸረፍ ድትንክፍ ብሕልፊ ክኸውን ከሎ እሱ እንዳረኣዮ ስቕ ኢሉ ረሳሕ ማለት ደብሎ እዩ። ዝቕበሎ ሸለል ማለት እዩ። ርኢኻ ኣለኻ? ዓፍያ ወሰላም። ከምዚ ኣብዚ ደረጃ እዚ ክበፅሕ ከሎ እዚ ናብዚ ይኣትው ኣሎ ማለት እዩ። ስለዚ ኣብ መንጎ መንጎ ክትከውን ኣይትኽእልን ኢኻ። ላ ፃዕዳ ወላ ፀሊም ክትከውን ኣይትኽእልን ኢኻ። ርኢኻ ኣለኻ? ሓንቲ መንገዲ ክትሕዝ ብትኽ ክተብል ኣለካ። ረብል ዓለሚን ኣዚዝዋ እዩ እዛ ቆልዓ እዚኣ ክተብል፣ ክትሕጀብ ኣለዋ።